هللي تسفالوني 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 هلوني برات مس أحوات مسوينا خربنا يدلي زعات معرف إسران تشعتن فدي 4 كلتا إزي أبتأنا كزاربكا مساخاتكم زراخة بلو أب دونكوان مرخاب أب كدمي إغزيابيهر أب ولدهم نورتك زحر مسواتي إغزيابيهر نهزبو كركب يدليو إغزيابيهر مسوزبو قدالو سلزي مرخب يدلي أدراشا يدلي دونكوان مرخاب مبار أدراشا إغزيابيهرن هزبون زرخبولو أدراشا إغزيابيهرن هزبو كركب زدل دما نخزاربهم يو إغزيابيهر حياواي قواساس لزخونة نهزبو كمرحلو هزب أملاخ أبصلمات كينبر برهان أملاخ كركبالو زياتهم كأمز الراب زحطو يوم سلزي إغزيابيهر كزارب هزبو دماغ سمالو نزخا أمر رخبي أدراشا يدلي زراخبولو معلتون يدلي زعات معرف سران تشعتن فودي 4 أبو مسدكي إسرائيل كالرخب إيه اتدونكوان دما بخبري كقدس إيو اتإغزيابيهر زلكوالو بوتا قدس كونالو نزبوتا زقدسو دما إغزيابيهر سلازقونا دما إغزيابيهر نهزبو كركب كالو كبرو يقلس إيو أبت إغزيابيهر مسزبو زراخوالو بوتا أبو كبر أملاخ ألو زعات معرف سران تشعتن فودي 4 نتي دونكوان مرخاب نمسوئن كقدسو إيه نارونن ندقون كأ كهنات كونني كقدسوم إيه إغزيابيهر أغلغلتي يتنسئيو سبات أغلغلتو خونو يقدسوم إيو نخبرو يفليوم إيو إغزيابيهر أغلغلت زتنسخا نهزبو نخبارخي زعات معرف سران تشعتن فودي 4 أنا أب مأكل دكي إسرائيل كنبر أملاخهم دما كخون إيه إغزيابيهر أغلغلت زتنس إمبار أمونغو هزبو كنبر بوتا خركب كلوي إغزيابيهر أما أكل هزبو كنبر يدلي إغزيابيهر نهزبو أملاخهم كخون يدلي دليت إغزيابيهر إزي أمونغوون هزبون حبرت كلو نسو مسؤوم كنبر نساتهم دما مسؤ كنبرو أب برخت كنبرو أب كبري كنبرو بعد أملاخ إزيو زعات معرف سران تشعتن فودي 4 أب ما أكلهم كنبر إلى قاب مدر قبسي كم زوزع كوهم أناون إغزيابيهر أملاخهم كم زخونكو كفلتو يوم أنا إغزيابيهر أملاخهم إيه ندك إسرائيل كم مدر قبسي زوزعهم إغزيابيهر بفقاد رأسهم أيوزو إغزيابيهر نمنتا إيخا مدر قبسي أوزيوه أما أكلهم كنبر إيدو أملاخهم خون إلو أوزيوه إغزيابيهر أملاخهم مخانو مفلت ينبار أما أقلهم زنبر مخاني إزغاء بحبرة بقلنان زسرحي قال أملاخ أبزفترت معرف 3 فدخلت إغزيابيهر مس يوسف نبره يبلنا إغزيابيهر مس يوسف زنبره أملاخ يوسف سلز نبره سلزي هزب أملاخ إغزيابيهر نمدلاي نمرأي بحبرة أبحد بوتا كراخب ألو بول كون قص أملاخ كدلي ألو نزغا أدراش يدلي جزيخا يدلي إذا حزن قنا إغزيابيهر أما أكل هزبو سفرازي رخو لغزي ألو كاب ما أكل هزبو وصع زخونو لغزي ألو رأي معرف 3 فود 10 إنه أبدك بيت دو إلى كوح أبل ألهو حدو كوا دمسي سميعوس معصو تخفت اللي نابقو خاعتو مسو خاع كدرر إيه نسون مساي يسوس كريستوس أب محبر لودكيا أما أكلهم أين برن كأما أكلهم أوصيهم مونيرا
ማዕጾ ልቢ ነፍሲ ወከፎም ንኢየሱስ ክርስቶስ ዕጹው ነይሩ። ንሱ ግና ካብ ልቦም ኣውፅኦም እዮም ኢሉ ካሓድጎም ኣይደለየን። እንታይ ደኣ ኣብ ደገ ቤት ደው ኢሉ ማዕጾ ኳሕኳሕ የብል ነይሩ። ፍቕሪ እዩ እሞ ፍቕሩ ወሰን የብሉን እሞ ባዕሎም ይፈልጡ ኣይበለን። ናይ ኢየሱስ ድሌት ናብ ልቦም ክኣቱ እዩ። ይኹን እምበር ልቦም ክኸፍትሉ ኣሎ። ናይ ኢየሱስ ድሌት ምስኦም ድራር ክበለ እዩ። ምስኦም ግዜ ክሕልፍ እዩ። ተኻፈልቲ ሓጐሱ፣ ሰላሙ፣ በረኸቱ ክኾኑ እዩ። ድሌቱ እዚ እዩ። ቁርሲ ምስ መሳርሕትና ምሳሕ እውን ምስ መዋዕልትና ክንበልዕ ንኽእል ኢና። ድራር ግና ምስ ድራና ምስ ኣካልና ኢና ንበልዕ። ኢየሱስ ድራር ምባሉ እምበኣር ነቶም ናቱ ክሳብ ክንደይ ከም ዘቕርቦም ዘመልክት እዩ። ኢየሱስ ኣብ ግዜና ግዜ ክረክብ ይደሊ እዩ። ኣብ ግዜና ግዜ ክረክብ ዝደሊ ኣብ ግዚኡ ግዜ ክንረክብ ስለ ዝደልየና እዩ። ኢየሱስ ልብና ክንህቦ ይደሊ እዩ። ልብና ክንህቦ ዝደሊ ከዓ ልቡ ክህበና ስለ ዝደሊ እዩ። ምስ ኢየሱስ ድራር ዘይንበልዕ እንተኾይንና እምበኣር ምስ ካልእ ድራር ምብላዕና ዘይተርፍ እዩ። እዚ ከዓ ንዓና ሓደጋ እዩ። ኢየሱስ እምበኣር ከምቲ ብውልቅና ከምኡ ከዓ ብሕብረት ኣብ ቅድሚኡ ንኾነሉ ግዜ ክንህቦ ይደሊ እዩ። ስለዚ ነዚ ኣኼባና ኣይንሕደግ ዝብል ናይ ኣምላኽ መልእኽቲ ኣዚና ክነቕርበሉ ይግባእ። ዘጸአት 23:25 ንእግዚአብሔር ኣምላኽኩም ኣገልግሉ ንሱ ከዓ እንጌራኻን ማይካን ክባርኸልካ እዩ ሕማም ከዓ ካብ ማእከልካ ከርሕቕ እየ። ንእግዚአብሔር ኣምላኽኩም ኣገልግሉ። ንእግዚአብሔር ከገልግል ዘለዎ መን እዩ? ዝተወሰነ ሰብ ጥራሕ ድዩ? ኣይኮነን፣ ኩሉ ህዝቢ ኣምላኽ እዩ። ንሱ ከዓ እንጌራኻን ማይካን ክባርኸልካ እዩ። እንጌራ ክንረክብ፣ ክንሰርሕ፣ ክንፅዕር፣ ክንመሃር፣ ትጉሃት ክንከውን ግቡእ እዩ። ግዜና ብምሉእ ኣብ ስራሕ ክነውዕሎ ኣለና ማለት ግን ኣይኮነን። እንጌራና ተግባራት ኣእዳውና ዝባርኸልና እግዚኣብሔር እዩ። እዚ ከዓ ውፅኢት ንዑ ምግልጋልና እዩ። እግዚኣብሔር ነቶም ዘገልግልዎ እንጌሮኦምን ማዮምን ክባርኸሎም ተስፋ ሂቡ እዩ። ስለዚ ናይ ቄሳር ንቄሳር ናይ እግዚኣብሔር ድማ ንእግዚኣብሔር ዝብል ወርቃዊ ባህላ ክንርስዖ የብልና። ሕማም ከዓ ካብ ማእኸልካ ከርሕቕ እየ። ጥዕናና ክንሕሉ ኣመጋግባና ክነስተኻኽል ኣገዳሲ እዩ። ሕማም ካብ ማእኸልና ዝርሕቕ ግና ንእግዚኣብሔር ኣምላኽና ከነገልግል ከለና እዩ። ኢያሱ ምዕራፍ 24:31 እስራኤል ከዓ ብኩሉ ዘበን ኢያሱን ብኩሉ ዘበን እቶም ብድሕሪ ኢያሱ ነዊሕ ዝጸንሑ እሞ እግዚአብሔር ንእስራኤል ዝገበሮ ሎም ኩሉ ግብሪ ዝፈለጡ ዓበይትን ንእግዚአብሔር የገልግል ነበረ። እስራኤል ከዓ ዝብል ንህዝቢ እስራኤል ዘመልክት እዩ። ኣብዚ ክፍሊ ተጠቒሱ ዘሎ እስራኤል ንእግዚአብሔር ይስዕብ ነይሩ። እዚ ህዝቢ እንታይ ይገብር ከም ዝነበረ ተገሊጹ ዘሎ። እስራኤል ንእግዚአብሔር የገልግል ነበረ ተባሂሉ ዘሎ እንታይ ይገብር ስለ ዝነበረ እዩ። ህዝቢ እስራኤል ናብ ድንኳን ምርኻብ ይመፁ፣ ኣብኡ ኣብ ዝካየዱ ስርዓታት ይሳተፉ፣ ቃል ኣምላኽ መሰረት ዝገበረ ናብራ ይነብሩ ወዘተ ነይሩ። ህዝቢ ኣምላኽ እምበኣር የገልግል እዩ፣ ከገልግል ከዓ ኣለዎ። ህዝቢ ኣምላኽ ከገልግል ዘለዎ ከዓ ንእግዚአብሔር ነቲ ካብ ባርነት ሓራ ዘውፅኦ ኣምላኽ ናብ ቤት ኣምላኽ ምምፃእ ኣገልግሎት እዩ። ኣብኡ ኣብ ዝህሉ ናይ ኣምልኾ መደብ ምስታፍ ኣገልግሎት እዩ። ኣብ ቤት ኣምላኽ ኮፍ ኢልካ ቃል ኣምላኽ ምስማዕ ኣገልግሎት እዩ። ነቲ ዝሰማዕኻዮ ቃል ምላሽ መሃብ ማለት እውን ከም ቃል ኣምላኽ ምምልላስ ኣገልግሎት እዩ። እዚኣቶም ናይ ህዝቢ ኣምላኽ ኣገልግሎት እዮም። መዝሙር 95:1 ንዑ ንእግዚአብሔር ብሓጎስ ንዘምረሉ ንኸውሒ ምድሓና እልል ንበለሉ። ኣብዚ ክፍሊ እቲ ዘማሪ ንዑ ይብል። ናበይ ኢልና እንተሓቲትናዮ መልሲ ኣለዎ። መልሱ ናብ ቤት ኣምላኽ ዝብል እዩ። እንታይ ክንገብር ኢልና እንተሓቲትናዮ እውን እዚ ዘማሪ መልሲ ኣለዎ። ንእግዚአብሔር ብሓጎስ ክንዝመር፣ ንኸውሒ ምድሓና እልል ክንብል ናይ ዘማሪ መልሲ እዩ። ንእግዚአብሔር ብሓጎስ ምዝማር፣ ንኸውሒ ምድሓና እልል ምባል እምበኣር ኣገልግሎትና እዩ። ኣብ ቤት ኣምላኽ መጺና ንፍጽሞ ኣገልግሎት ድማ እዩ። መዝሙር 95:2 ብምስጋና ኣብ ቅድሚኡ ንብጻሕ፣ ብመዝሙር እልል ንበለሉ።
الزماري وسيخو بمسغانا أبقدميو نبصح يبل معاس استاكبنا بحبرة نجزابيهر بمسغانن بمسغانا أبقدميو مبصح أقلقلوت هزب أملاخي مزمور يسعن حموشتن كاب فود سلسته كساب حموشتن እግዚአብሔር ዓብይ አምላኽ ኣብ ልዕሊ ኩሎም ኣማልኽቲ ድማ ዓብይ ንጉስ እዩ እሞ መዓሙቕ ምድሪ ኣብ ኢዱ ምብራኽ ኣኽራን ከዓ ናቱ እዩ ባሕሪ ናቱ እዩ ንሱ ፈጠሮ ንንጉስ ምድሪ እውን ኣእዳው ገበረኦ እዚ ዘማሪ ንእግዚአብሔር ብሓጎስ ንዘምረሉ እልል ንበለሉ ናብ ቅድሚኡ ብምስጋና ንምሳሕ ክብል ዝገበርዎ ምኽንያታት ኣብዚ ተዘርዚሮም ኣለዉ እግዚአብሔር ኣምላኽ ስለ ዝኾነ ዓበ ኣምላኽ ኮዳ ኣብ ልዕሊ ኩሎም ኣማልኽቲ ዓብይ ንጉስ ስለ ዝኾነ ኩሉ ዝፈጠረ ኩሉ ናቱ ኣብ ልዕሊ ኩሉ በዓል ስልጣን ስለ ዝኾነ ስለ ዝግበኦ ቃድ ኣምላኽ ንእግዚአብሔር ብምምላኽ ንፍለጥ ሕያዋን ኣመንቲ ክንከውን ናብ ቤቱ ዘይመምጽእ እምበኣር ኣምላኽነቱ ምኽዓድ እዩ ንግስንኡ ምጽራሪ ፈጣርነቱ ምንጻጊ ስልጣኑ ኣፍልጦ ዘይመሃብ እዩ ኩሉ ናቱ ምዃን ዘይምረዳእ እዩ መዝሙር 95:6 ንዑ ፍግም ኢልና እስገድ ኣብ ቅድሚ እግዚአብሔር ፈጣሪና ንንበርከኽ እዚ ዘማሪ ደጊሙ ንዑ ይብል ናበይ ናብ ቤት ኣምላኽ እንታይ ክንገብር ፍግም ኢልና ንእግዚአብሔር ክንሰግድ ኣብ ቅድሚ እግዚአብሔር ፈጣሪና ክንንበርከኽ ተንበርኪኽና ብሕብረት ክንጽሊ እዚኣቶም ብሕብረት ነገልግሎም ኣገልግሎትና እዮም ስለዚ ከዓ ኣኼባና ይንሕደግ ብሰዓትና ድማ ናብ ቤት ኣምላኽ ንረኸብ መዝሙር 95:7 ንሱ ኣምላኽና እዩ ንሕና ድማ ህዝቢ ሞጋስኡ ኢዱ እትኽብክበን ኣባጊዑ ኢና እሞ ሎሚ ድምፁ እንተሰማዕኹም ኣባጊዕ ዘይእከባ ሓቢረን ዘይወፃ ሓቢረን ድማ ዘይውዕላ ሓደ ምግቢ ዘይበልዓ ሓደ መስተኻ ዘይሰትያ እንተኾይነን ሞጓሰ ኣሎ ክንብል ኣይንኽልን ኢና ከምቲ ኣብ ኢሳይያስ ምዕራፍ 53:6 ተጻሒፉ ዘሎ ተን ኣባጊዕ ተባረራ ኣባጊዕ እየን ስለዚ ኣኼባና ኣይንሕደግ መዝሙር 122:1 ናብ ቤት እግዚአብሔር ንኺድ ምስ በሉኒ ተሓጐስኩ ንምንታይ ምስ ኣሕዋተይ ኮይነ ንእግዚአብሔር ከገልግሎ ብሓጎስ ክዝምረሉ እልል ድማ ክብልሉ ከመስግኖ ብምስጋና ከዓ ኣብ ቅድሚኡ ክበጽሕ ልዕል ልዕል ከብሎ ንሱ ኣምላኸይ ንጉሰይ ፈጣሪየይ ምዃኑ ክእውጅ እዚ ደኣ እሞ ዝሕጉስ ዶ ኮነን ካብዚ ዝዓቢ ሓጎስ እንታይ ኣሎ እዚ ዘይሕጉሰና እንተኾይኑ ደኣ እንታይ እዩ ክሕጉሰና ንምንታይ ዳ ኢና እሞ ካብ ቤት ኣምላኽ ንተርፍ ካብ ዝዓቢ ጉዳይ ስለ ዘለና ድዩ ጉዳይና ካብ ዝዓቢ ስለ ዝኾነ ድዩ ብፍጹም ኣይኮነን ክኸውን ኣይክእልን ስለዚ ኣኼባና ኣይንሕደግ ተስፋሎኒ አሎኒ